ሕወሓት መንግስቲ ፌደራልን ጉጅለ ክሕደት ክብል ዝገለጾም ኣካላትን ንውዕሊ ፕሪቶሪያ የዕንቅፈለው ክብል ከሲሱ ኢትዮጵያ ኣፍደገ ባሕሪ ብሰላማዊ መንገዲ ክትረክብ ከም ዝድግፉ ኣዛዝ ሰራዊት ኣሜሪካ ኣብ ኣፍሪካ ምግላጾም ተሓቢሩ በብርክ ዓለም ኣስታት 840 ሚሊዮን ደቂ ኣንስትዮ ዓመፅ ከም ዝበጽሐን ዶክተር ቴድሮስ ኣድሓኖም ገሊጾም ሰላም ጥዕና ሃበልና ክብራትን ክብራንን ተኸታተልቲ ትግራይ ኢንሳይት በአርእስተ ዜና ናይ ዝዕለት ዜናታት ናቀዲምና ኣለና ሕዚ ድማ ናብ ዝርዝሮም ክንሰገር መንግስቲ ፌደራል ጉጅለ ክሕደትን ውዕሊ ፕሪቶሪያ ከይፍጸም የዕንቅፉ ኣለው ክብል ሕወሓት ከሲስሎም ወሃቢ ቃል ሕወሓት ኣይተ ሚካኤል ኣስገዶም ሕወሓት ካብ ሕዳር 8 ክሳብ 13 2018 ዓ.ም ዘካየዶ ገምጋም ኣፈጻጽማ መደባት ኣመልኪቱ መግለጺ ይብሎም ኣይተ ሚካኤል ህዝቢ ተረጋጊዑ ከይነበር ውዕሊ ፕሪቶሪያ ከይፍጸም ኮነ ተባሂሉ ብትሉም መንገዲ ይስራሐሎ ክብሉ ድማ ሓቢሮም እዮም ተመዛበልትን ስደተኛታትን ኣብ ከቢድ ጸገም እዮም ዝርከቡ ኣብ ዞባ ደቡብ ትግራይ ክሳዕ ሕዚ 5 ወረዳታት ብኮማንድ ፖስት ይመሓደራ ከም ዘለዋን ህዝቢ ግልጋሎታት ከም ዘይረኸበን ሰላም ንምህዋኽ ይሰርሐለው ክብል ሕወሓት ከሲስሎም ሕወሓት ኣብ ነዊሕ ጸልማት ዘሎ ጭላንጭል ብርሃን ከይጠፍእ ብሙሉእ ሓይሉ ሰላም ንምዕማቁን ውዕሊ ፕሪቶሪያ ንክፍጸምን ከም ዝሰርሕ ድማ ኣይተ ሚካኤል ኣስገዶም ኣፍሊጦም ኣለው ብወገን መንግስቲ ፌደራልን በመግለጺ ሕወሓት ጉጅለ ክሕደት ዝተባሃሉ ኣካላትን ዛጊድ ሕወሓት ኣብ ዝገለጾም ሓሳባት ዝተወሃበ ግብረ መልስ ከም ዘየለ ድማ ተፈሊጦሎም እንተኾነ ግን ውዕሊ ፕሪቶሪያ ብዘይ ምፍጻሙ ኣብ መንጎ ሕወሓትን መንግስቲ ፌደራልን ሓያል ፖለቲካዊ ወጥሪ ከም ዘሎ ዝፍለጥ እዩ ኢትዮጵያ በሰላማዊ መንገዲ ኣፍደገ ባሕሪ ክትረክብ ንትገብሮ ዘላ ምንቅስቃስ ከም ዝድግፉ ኣዛዝ ሰራዊት ኣሜሪካ ኣብ ኣፍሪካ ገሊጾም ኣዛዚ ሰራዊት ኣሜሪካ ኣብ ኣፍሪካ ጀነራል ኢንድሪስ ምስ ኢታ ማጆር ሹም ፊልድ ማርሻል ብርሃኑ ጁላ ኣብ ዘካየድ ወዘተ ኣብ ጉዳይ ቀይሕ ባሕርን ኢትዮጵያ ኣፍደገ ባሕሪ ንምርካብ ትገብሮ ዘላ ምንቅስቃስን ከም ዝተዘራረቡ ተሓቢሩ እቶም ኣሜሪካዊ ኣዛዚ ኣብ ኣፍሪካ ኢትዮጵያ ናብ ቀይሕ ባሕሪ ብምእታው ዝያዳ ንሰላም እቲ ዞባ ክትሰርሕ ትኽእል እያ ኢሎም ከም ዝኣምኑውን እቶም ኣዛዝ ሰራዊት ገሊጾም ክብል ቢቢሲ ሓቢሩሎም ብወገን ኣፍሪካ ኮማንድ ይኹን ኤምባሲ ኣሜሪካ ኣብ አዲስ አበባ ግን ብዛዕባ ምብጻሕ ናይቶም ኣሜሪካዊ ኣዛዚ ይኹን ዘካየድዎ ዝርርብ ዛጊድ ዝወጽ ሓበሬታ ከም ዘየለውን ተሓቢሩሎም ክልቲኦም ኣዘዝቲ ሰራዊት ብዛዕባ ጉዳያት ሽበራን ዞባዊ ጸጥታዊ ኩነታትን ከምኡውን ክልተኣዊ ምትሕግጋዝን ከም ዝተዘራረቡ ጥራሕ ተገሊጸሎም ኢትዮጵያ ኣፍደገ ባሕሪ ንምርካብን ንምውናንን ሓያል ዲፕሎማሲያዊ ምንቅስቃስ ተካይድ ከም ዘላ ተፈሊጦሎም ኤርትራ ቦገና ፕሬዚደንት ዶናልድ ትራምፕ ናብ ስልጣን ድሕሪ ምምላሶም ምስ ዋሽንግተን ዘለዋ ዝምድናን ምምሕያሽ ተበግሶታት ክትወስድ ተራእያ እያ ይኹን እምበር ዛጊድ ኣበይ ከም ዝበጽሐ ንጹር ሓበሬታ ከም ዘየለ ድማ ቢቢሲ ሓቢሮሎም በብርክ ዓለም ኣስታት 840 ሚሊዮን ደቂ ኣንስትዮ ዓመፅ ከም ዝበጽሐን ዶክተር ቴድሮስ ኣድሓኖም ገሊጾም ዶክተር ቴድሮስ ነዚ ዝገለጹ በብዓመቱ ሕዳር 25 ከም ኣቆጻጽራ ኣውሮፓውያን ዓለም ለኸ መዓልቲ ምውጋድ ዓመፅ ኣብ ልዕሊ ደቂ ኣንስትዮን ኣዋልድን መሰረት ገይሩ ኣብ ዝቐረበ ሪፖርት ኣመልኪቶም ኣብ ዕላዊ ፌስቡክ ገጾም ኣብ ዝዘርግሕዎ ሓበሬታ እዩ ተመላኺቱ ዘሎ ኣብ ልዕሊ ደቂ ኣንስትዮ ዝፍጸሙ ዓመፅ ሓደ ካብቶም ዝጸንሑን ዝቕጽሉ ዘለውን ጸገማት ጥዕና ከም ዝኾኑ ዝሓበሩ ዶክተር ቴድሮስ ኣድሓኖም እንተኾነ ግን እቲ ገበን ንምንካይ ዝውሰዱ ስጉምትታት ትሑታት ምዃኖም ድማ ኣፍሊጦም እዮም በብርክ ዓለም ኣስታት 840 ሚሊዮን ደቂ ኣንስትዮ ማለት እውን ካብ 3 ደቂ ኣንስትዮ ሓንቲ ኣብ ዕድሚኣ እንተወሓደ ሓደ ግዜ ዓመፅ ከም ዝበጽሐን ዝገለጹ ዶክተር ቴድሮስ ካብዚ ድማ እቲ 263 ሚሊዮን ጸታዊ ዓመፅ ከም ዝኾነ ሓቢሮም ኣለው ደቂ ኣንስትዮን ኣዋልድን ኣብ ኩሎም ቦታታት ውሑስ ንኽኾና መንግስታት ሓንፀት ሕግን ፖሊስን ስድራ ቤታት ማሕበረሰብን ድማ ብሓባር ክሰርሑ ከም ዝግባእ ዶክተር ቴድሮስ ኣድሓኖም ጻውዒቶም ኣቕሪቦም ኣለው ወዲ 95 ዓመት ነባራይ ቴክሳስ ካብ ዓለም እቲ ብዕድመ ዝዓበየ ሽፈር ተባሂሉ
ኣብ ኣሜሪካ ግዛኣት ቴክሳስ ንዝሓለፉ 27 ዓመታት ባስ ከተማ ብምግናሕ ከመሓደሩ ዝጸንሑ ወዲ 95 ዓመት ሽፌር ካብ ዓለም ብዕድመ ዝዓበዩ ኣብ ሞያ ምግናሕ መኪና ዝተዋፈሩ ሰብ ብምዃን ክብረ ወሰን ዓለም ከም ዝወነኑ መርበብ ሓበሬታ UPI ጸብጺብሎም። እዞም ውልቀ ሰብ ራይሞን ሃገር ዝተባሃሉ እንትኾኑ ዝሓለፈ ወርሒ ጉንበት 2025 ዓመተ ፈረንጂ ኣብ መዝገብ ውድድር ክብረ ወሰን ዓለም ወይ እውን ጊኒስ ወርልድ እንትምዝገቡ ወዲ 94 ዓመትን 176 መዓልትታትን ከም ዝነበሩ እውን ተገሊጹሎም። ኣብዚ ሕዚ እዋን መበል 95 ዓመት ዝመልኦም ራይሞን ሃገር እቲ ዝተወዳደርሉ ውድድር ተሳኺዑ እቶም ካብ ዓለም ብዕድመ ዝዓበዩ ሽፈር ምዃኖም ድማ ተረጋጊጹሎም። ሃገር ናብ ሞያ ምግናሕ መኪና ወዲ 14 ዓመት ከለው ዝጀመሩ እንትኾኑ ዓበይቲ መኻይን ምግናሕ ከም ዝፈትው እውን ሓቢሮም እዮም። ካብ ዓለም እቲ ብዕድመ ዝዓበየ ሽፈርየ ክብሉ እውን ወሲኾም ተዛሪቦም ኣለው። ነዚ ስዒቡ ድማ ኩሉ ግዜ 18 ሕዳር መዓልቲ ራይሞንድ ሃገር ተባሂሉ ንክዝከር ምምሕዳር ዝነበረላ ከተማ ዋቻል ፋይልስ ወሲኖሎ። ኣብ ታይላንድ ብዘጋጥም ሓደጋ ውሕጅ ልዕሊ 13,000 ሰባት ካብ መረበቶም ተመዛቢሎም ተባሂሉ። ኣብ ደቡብ ምብራቅ ኤስያ ኣብ ትርከብ ታይላንድ ብዘጋጥም ሓደጋ ውሕጅ ልዕሊ 13,000 ሰባት ካብ መረበቶም ተመዛቢሎም ተባሂሉ። እቲ ከቢድ ዝናብ ብዘስዕቡ ሓደጋ ውሕጅ 18 ሰባት ህይወቶም እንትስእኑ ልዕሊ 13,000 ዝኾኑ ድማ ካብ መረበቶም ከም ዝተመዛበሉ እዩ ተገሊጹ ዘሎ። በቲ ሓደጋ ልዕሊ 2 ሚልዮን ህዝቢ ብዝተፈላለዩ መዳያት ግዳይ ከም ዝኾነ ድማ ጸብጻብ ቢቢሲ ኣመላኺቶሎ። ኣብ ታይላንድ ዝዘነበ ከቢድ ዝናብ ዘስዕቡ ሓደጋ ውሕጅ ዶብ ተሳጊሩ ጎረቤት ሃገራት እውን ጉድኣት ከም ዘስዕበለን ጸብጻብ ቢቢሲ ኣመላኺቶሎ። ክብራንን ተኸታተልቲ ትግራይ ኢንሳይት ንሰዓት ዝሕዝናዮም ዜናታት እዚኦም ይመስሉ ነይሮም። ኣብ ዝቕጽል ብኻልኦት ዜናታት ክሳብ እንራኸብ ንምድላዋትና ላይክ፣ ሼር፣ ሰብስክራይብ ብምግባር ድማ ቤተሰብ ኩኑ።